راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو آمانيل گرمایه سلام كبرا سمعتي لومي سولوس عسران سلسن لكاتيتيو فنونا كموترو بعلتاو زينا مسفلمه سمناوي مدب سبورت كسعبلكم يو مكهتالكم بخبريه نعدمكو أرستا زينا كقدملكم ኤርትራውያን ፕሮፌሽናል ተቀዳደምቲ ኣብ ሳልስተ ዚያብ ዝተኻየደ ውድድራት ዝናኣድ ውፅኢት ኣመስጊቦም ብዘይሕጋዊ ምስጋር ደቂ ሰብ ተኸሲሱ ዝተኣስረ ዕሉል ሰምሳሪ ኪዳነ ኣብ ኣዲስ ኣበባ ካብ ዝርከብ ቤት ፍርዲ ሃዲሙ ኢትዮጵያ ንሱዳን ምንሻዋ ይቕረ ዘይባህለዩ ክብል ሚኒስትሪ ጉዳያት ወፃኢ ሱዳን ገሊጹ هذه إذاعة إرنا ዜና ብዝርዝር ኤርትራውያን ተቀዳደምቲ ብሽክለታ ኣብ ዝሓለፈ ሳልስቲ ኣብ ዘካየድዎ ውድድር ዝናኣድ ውፅኢት ኣመስጊቦም ካብ 19 ክሳብ 21 ለካቲት ኣብ ፈረንሳ ዝተሰላሰለ ሰለስተ መድረኻትን ልዕሊ 490 ኪሎ ሜትር ርሕቀትን ኣብ ዝሸፈነ መበል 53 ውድድር ቶኽ ዴዛልፕ ማሪቲም ኤዱቫኽ ምስ ወዲ ጋንቱ ያዕቆብ ደበሳይ ኮይኑ ዝተሳተፈ ተቀዳዳማይ ፈረንሳዊት ክለብ ዴልኮ ቢንያም ግርማይ ኣብ ካልኣይ መድረኽ ምስ ካልኦት 6 ተቀዳደምቲ ብምህዳም ክሳብ ዓባይ ጉጅለ ኣብ ኣጋ መወዳእታ ተሕወሶም ልዑል ናይ ምህዳም ተራ ኣብ ርእሲ ምጽዋቱ ነተን ናብቲ ዕለት ተዳልየን ዝነበራ ክልተን ዓቐብ ቅጽበታ ውድድራት ተዓዊቱለን ከም ውፅኢት ናይ ዝኻ ኣብቲ ዕለት ቀይሕ ማልያ ንጉስ ዓቐብ ካብ ላቲቪያዊ ክርስቲያን ናይላንደስ መንጢሉ ነታ ማልያ ለቢስዋ ናብ ሳልሳይ መድረኽ ኣትዩ ቢንያም ኣብ ሳልሳይን ዛዛምን መድረኽ ነዛ ማልያ ንኔዘርላንዳዊ ማርቲን ቱስፈልድ ብምርካብ ብ16 ነጥቢ 4ይ ደረጃ ሒዙ ውድድሩ ፈጺሙ ብሁሉል ግዜ ነዚ ዙር ኢጣልያዊ ተቐዳዳማይ ኣሜሪካዊት ክለብ ትሬክ ሴጋፍሬዶ ጂያን ሉካ ብራምቢሊ ጎብለል ኮይኑ ቢንያም ግርማይ መበል 102 ያዕቆብ ደበሳይ ድማ መበል 112 ተርታሒዞም ኣብ ካልእ ውድድራት ድማ ማልያ ማሌዥያዊት ክለብ ተሬንጋኑ ለቢሱ ኣብ ምቅርዳም ዝርከብ መትከል ኢዮብ ብ21 ለካቲት ኣብ ቱርኪ 104.5 ኪሎ ሜትር ኣብ ዝተጓዕዘ ክላሲካል ውድድር ግራንድ ፕሪ ቬሎ ኣልናያ ኣብ ዝገበሮ ቀረድም ሳልሳይ ደረጃ ብምሓዝ ተሩንዓወት ኣመስጊቡ ኣብዚ ውድድር ወዲ ጋንቱ ንመትከል ኮሎምቢያዊ ተቀዳዳማይ ካርሎስ ኪንታሮዩ ቀዳማይ ብምዃን ሕንጻጽ ረጊጹ ከም መርኣያ ናይ ዝኻ ክለብ ተሬንጋኑ ንክልተ ተቀዳድምታ ኣብ ፖዲየም ሽልማት ከተሕኩር በቂዓ ብዘይካዚ መትከል ብ20 ለካቲት እውን ማሌዥያዊ ወዲ ክለቡ ሙሓድ ሓሪፍ ሳላሕ ኣብ ዝተዓወተሉን 147.5 ኪሎ ሜትር ኣብ ሸፈነን ክላሲካል ውድድር ግራንድ ፕሪ ቬሎ ማንግቫት ተወዳዲሩ ንቅድድሙ መበል 134 ኮይኑ ወዲእዎ ኣብዚ ዓመት እዚ ብውሕዱ 9 ኤርትራውያን ፕሮፌሽናል ተቀዳደምቲ ምስ ዝተፈላለዩ ዓበይቲ ክለባት ዓለምና ተጠርኒፎም ኣብ ኣህጉራዊ ቅድድማት ይወዳደሩ ምህላዎም ይፍለጥ ካብ ሊብያ ናብ ሃገራት ኤውሮጳ ንሓያሎ ዓመታት ሰባት ብዘይሕጋዊ መንገዲ ከሰጋግር ብምጽንሑ ተጠርጢሩ ቅድሚ 2 ዓመታት ኣብ ኣዲስ ኣበባ ተታሒዙ ዝተኣስረ ኪዳነ ዝተባህለ ሰምሳሪ ሃዲሙ ኪዳነ ብዘይካቲ ሰባት ብዘይሕጋዊ መንገዲ ካብ ሊብያ ናብ ሃገራት ኤውሮጳ ከሰጋግር ምጽንሑ ኣብ ባሕሪ ላምፔዱሳ ብዘጋጠመ ሓደጋ ጀላቡ ናይ ዝሞቱ ኣማኢት ሰባት ህይወት ተሓታቲ ተባሂሉ ብዝለዓለ ካብ ዝህደን እዩ ንሱ ክሃድም ዝኻለ ብ19 ለካቲት ኣብ ኣዲስ ኣበባ ዝርከብ ላዕለዋይ ቤት ፍርዲ ኣብ ዝቐረበሉ ዕለት ኮይኑ ንሽንቲ ቤት ክጥቀም ምስ ኣተወ ከም ዝተሰወረ ተሓቢሩ ሓላዊ ኪዳነ ዝነበረ ኣባል ፖሊስ ንመርመራ ኣብ ትሕቲ ቀይዲ ይርከብ ዕሉል ሰምሳሪ ኪዳነ ብመንግስታት ኢጣልያ ስዊዘርላንድን ካልኦት ሃገራት ኤውሮጳን ብገበን ይህደን ነይሩ እቲ ኣብ ሓያሎ ሃገራት ከም ዝነበረን ንሓያሎ ስደተኛታት ድማ ሓንሳእ ከም ኤርትራዊ ካልእ እዋን ድማ ከም ኢትዮጵያዊ ዘላሊ ዝነበረን ኪዳነ ብኣህጉራዊ ፖሊስ ኢንተርፖልን ፖሊስ ኤውሮጳ ኤሮፖልን ክህደን ኣብ ጀመረሉ መንነቱ ቀይሩ ኣብ ኣዲስ ኣበባ ክነብር ድሕሪ ምጽናሕ እዩ ቅድሚ 2 ዓመታት ተታሒዙ ኢትዮጵያ ምስ ሱዳን ተፈጢሩ ንዘሎ ኩነታት ተጋድድ ከም ዘላ ሚኒስትሪ ጉዳያት ወፃኢ ሱዳን ወቂሱ እቲ ሚኒስትሪ ኣብ ሳልስተ ዚያብ ዘውፅኦ መግለጺ ሱዳን ንረብሓ ግብፂ ተባሂሉ ናይ ውክልናዊ ኩነታት ትኸፍት ዘላ ንዝብል ክሲ መንግስቲ ኢትዮጵያ ብምንጻግ እቲ መንግስቲ ንሱዳን የናሽሎ ክብል ኣተሓሳሲቡ እዚ ድማ ይቕረ ዘይባህለሉ ምዃኑ ኣገንዚቡ መንግስቲ ኢትዮጵያ ብኸምዚ እንተቐጺሉ ድማ ኣብ ሱዳን ዝርከብ ዓቃብ ሰላም ሰራዊት ኢትዮጵያ ክሰጉግ ምዃኑ ኣጠንቂቑ መግለጺ ሚኒስትሪ ጉዳያት ወፃኢ ሱዳን ብዘይካዚ እቲ መንግስቲ ንዞባ ቀርና ኣፍሪቃ ኣብ ሓደጋ ካብ ምእታው ክቁጠብ ጸዊዑ ሱዳን ዓቃብ ሰላም ሰራዊት ኢትዮጵያ እንጊዳ ከተበቅዕ መንግስቲ ኢትዮጵያ በንጻሩ ኣብ ሉዓላዊ መሬት ሱዳን ከጥቅዕ ቅቡል ከም ዘይኮነ እቲ መግለጺ ኣዘኻኺሩ ኣብ ሱዳን ካብ 2011 ናትሒዙ ኣስታት 5000 ዓቃብ ሰላም ሰራዊት ኢትዮጵያ ተዋፊሮም ይርከቡ ብጉዳይ ዶብ ኣብ መሰሓብ ዝርከባ ሱዳንን ኢትዮጵያን ጸጸኒሕን ግጭታት የካይዳ ከም ዘለዋ ይዝሕበር
كبرا سمعتنا زينا تفصيم له سمناوي مدب سبورت كسعبيو حبيرنا نكتاتل سلام كما يتغنيوز خبركم أفكار سبورت نلومي سولسون كم كل أوان حبريتاوي الزناين أقرامن تحستوتات زحزلة سمناوي مدب سبورت حيزنا لكم كهريبنا لنا فلما بقردم بشكلتا كنجمرينا مكتالكم بغبنا عدم إرتراوين تقدم تبشكلتا أبز حلفة سالستي أبز كايدو وردر زنا أدوتسيتا مزجيبهم كاب زحلفة عربية 10 كساب سنبت 21 لكاتيت أب فرنسا أبز تسلاسلة 3 مدرغاتن لعلي 490 كيلومتر رحكاتن أب شفنة مبل 53 وردر تور دي لالب ماغيتيم إي دوفاخ مس ودغان تويا قبد بساي كوينوس تساتفه تقدماي فرنسايت كلب ديلكو بينيام جرماي أب كالاي مدرخ مس كالو شدشه تقدمتي بمملات كساب عباي جوجله أباغا موداتا تحوسهم لعلنا مهدام تراب رأسي متسواتو نتن أبتي علت تدالين زنبرا كلتني عقب كتبتا وردراتون تعويتلن كموصيت نايزغا أبتي علت كاي حماليا نغس عقب كابلا تيفياوي كريستيان نايلاندس منتيلو نتا ماليا لبيسوا ناب سالساي مدرخاتيو بينيام أبسال ساين زازامن مدرخ نزاماليا نيزرلانداو مارتين ستوفيلد تركبو كون كلو ب10 شدشه نطبي 4 درجه حيزو وددرو فصيمو بقول الجزيه نزور إيطالياوي تقدماي أمريكاوي كلب تريك سيغافريدو جيان لوكا برامبيلا قبل الكخونلون كلو بينيام جرماي مبل 200 كلتن ياقوب دبساي مبل 210 تخلتن ترتحيزوم كاب بشكلتا كيوصانا ماليزياويت كلب ترينغانو لبيسو اب مقدام زركب متكليوب بسنبت اب تركي 104.5 كيلومتر اب استغعزه كلاسيكال ودر جراند بري فيلو النايا اب زغبرو قدم سالساي درجه بمحاز ترنو عوتا مزغيبو اب زودر ودغانتو نمتكل كولومبياوي تقدماي كارلوس كينتارويو قداماي بمخان حنصاص رغيصو كمر ايانا يزخا كلب ترينغانو نكلته تقدمتا اب بوديوم شلمات كتحكر بقيعه بزي كازمتكل بقدامون ماليزياوي ودي كلبو محاد حريف صالح حبز تعوتلون 147.5 كيلومتر بشفنن كلاسيكال ودر جراند بري فيلو مانغفات زتخافله كون كلو نتقدم مبل 134 كوينو وديو كاب قدم بشكلتان اب كعس اجر مس نسجر ايرتراوي شودناوي الكسندر إيساق بقدمت مال سنبت بثلاثه شتوتات هاتريك مسرح تاريخ صحيفو أزي غانتو ريال سوسيداد نكلب علافس 4 بادو أبزعنوتو لقتم أرحا كوينو زمسي ود 21 عامتن 253 معلتات ناتقعي بدحر زناي سنبتك أيو أب مبل 21 كفل زمن أب تاريختا أب كتما سان سباستيان تركب كلب ريال سوسيداد بعدمه زناأسي هاتريك سرحتة صوتاي كخون كم زبقعي مزاقبت تاريخ أتا كلب أرقاقيتهم أبرس زي ألكسندر أب شدشة تقطعتل تقطمات لدات مقاطمتي غانتاتات كدفر بمقالو سمو مستوم قدم حجي أب تاريخ كلب ريال سوسيداد تمساسال تكبار سفتسمو جون ألدريجن داركو كوفافيتشن بحبار كسفر بقيعو أكوادا زيادة نسو أب شدشة تقطعتال قطمات تشعت تقولات كقصرن كله توم كل تتصاوتغا شوعت تقولات رايوم آمس جيبوم نيروم أبز حجوان أب تصبق مناظر كب ألكسندر أبز عامة زي نزمز جبو بزح شتوتات ناب 10 تخلته كب زبلو كخون كله أتوم نودر كخوب أمس جابي جول لا ليغا سانتاندر زمرحو زلو أتقعي أتلتيكو مدريد لويس سواريزن أتقعي برشلونة ليونيل ميسن ب4 جولات يبلصوه بدرجة غانتخا كلب ريال سوسيداد كم راحت لا ليغا كلب أتلتيكو مدريد ب10 4 نت بدحيرة ب4 حدن نتبي حجون 5 درجة حيزات ركب اسبانياوي حلقه غانتا كلب ريال مدريد سيرجيو راموس مس كلبون هاغرايت غانتون بمخان كباب 25 واناچ زلعله بلوص تخلاخلايو ازيو حرفاف قد صوتا زوت راموس بزح غيزي حوسي اخو در زغونه اغباب مكلخال سلازدكم 26 غيزي شيشاي قيح كارد كخون كيليو قال تجاراتون نتا مبراتي من قسقاس ترافيك ويكا سيمافورو مس بچان قطليان حبرتات تسريعه تركب قيح حبري بمثلي سيرجيو راموس تكيوم ابز تفلالي عورتات محبر ميديا بتلغاغامي كلطفوا ترايميوم بزحت تصاوتي قداي غونصاوي تصاوتا نايزي بغله دغفتي بمعصيد زمسل راموس كم زخونو زفلت كوينو رحو كيكدنا اتقاي ليفربول غبصا محمد صلاح بقدامنت كنتقسنا خلينا
ኣብ ግጥም ፍጻሜ ሻምፒዮንስ ሊግ ኤውሮጳ 2018 ራሞስ ኒድ ሳላሕ ኣብ ኢዱ ቀርቂሩ ብኸምቲ ኣብ ጸወታ ነጻ ቀልስ ዝረአ ስልቲ ገይሩ ናብ ባይታ ኣውዲቑ ሙሉእ ብምሉእ ብኣካሉ ብምጽቃጥ ኣብ መንክቡ ማሰይቲ ከም ዘውረደሉን ብሰንኪ ማሰይቲ ኸ ሳላሕ እናነብዐ ሜዳ ሓዲጉ ክወጽእ ብምቕሳቡ ንመርዓት ዓይናት ሰኣነት ሊቨርፑል ኣደዳ ስዕረት ከም ዝኾነት ናይ ቀረባ ተዘክሮዩ ንራሞስን ጎነጻዊ ባህርያቱን እምበር ብዘይ ምኽንያት ኣይኮናን ኣምጺናዮ ኣብ መስመር ምክፍፋልን ምጥቃዕን ዝነጥፍ ኖርዌጃዊ ማርቲን ኦዴርጋርድ ኣባል ጋንታ ሪያል ማድሪድ ኮይኑ ኣብዚ እዋን እዚ ግን ምስ ክለብ ኣርሰናል ብመልክዕ ልቓሕ ኣብ ምጽዋት ይርከብ እዚ ወዲ 22 ዓመት ተጻዋታይ ኣብ ዝሓለፈ ሰሙን ብመንገዲ ቀጥታዊ ቪድዮ ምስ ብዕድመ ንኣሽቱ ዝኾኑ ቆልዑ ናይ ሕቶን መልስን መደብ ኣካይዱ ነይሩ ኣብቲ መደብ ኦዴርጋርድ በቶም ቆልዑ ንዝቐረበሉ ሒደት ዘይኮነ ሕቶታት መልሲ ድሕሪ ምሃቡ ኣብ መወዳእታ ንሱ ብግዲኡ ንኹሎም ኣብቲ መደብ ዝተሳተፉ ቆልዑ ሓንቲ ሕቶ ኣቕሪብሎም እታ ሕቶኻ ምስ ዓበኹም እንታይ ክትኮኑ ትደልዩ ትብል ነይራ እቶም ቆልዑ በብወገኖም ባህጎም ዝገለጹ ክኾኑ እንከለዉ ሓደ ካብኦም ግን ኣዝዩ ዘስሕቕ መልሲ ሂቡ እቲ ቆልዓ ዝሃቦ መልሲ ምስ ዓበኹ ንድፊ ህንጻ ዘዳሉ ኣርኪቴክት ክኸውን እየ ዝደሊ ተጻዋታይ ኩዕሶ እግሪ ክኸውን ባህጊ የብለይን ምኽንያቱ ተጻዋታይ ኩዕሶ እግሪ እንተደኣ ኮይነ ምስ ሰርጂዮ ራሞስ ክራኸበ ራሞስካ እግረይ ክሕምሸኒ ስለ ዝኽእል ፍርሕለኒ ዝብል ነይሩ ኦዴርጋርድ ንዘረባ ናይ ዝቆልዓ ምስ ሰምዐ ብስሓቕ ትዋሕ ዝበለ ክኸውን እንከሎ እወ ይርዳእኒዩ መጉዳእቲ ኣካል ናይ ኩዕሶ እግሪ እዩ ብምባል ንኣንፈት ናይቲ ዘረባ ክጥምዝዞ ፈቲኑ ከምዚ ኣቐዲሙ ዝተጠቕሰ ራሞስ ብሰሪ ተጓራፋጥ ባህርያቱ 26 እዋናት ቀይሕ ካርድ ዝተመዘዘሉ ተጻዋታይ ብምዃኑ እዚ ቆልዓ መስቀል ከም ዝረኣየ ዲያብሎስ ካብ ራሞስ እንተሃደመ የምሕረሉ እምበር ኣየውቅሶን ካብ ጥንቲ ጥቅምቲ ኣብ እንግሊዝ እተን ክልተ ቀንዲ መቐናቕንትን ተጽያትን ጋንታታት ክለባት ሊቨርፑልን ማንቸስተር ዩናይትድ ነን ዝምድና ደገፍቲ ናይዘን ብብዝሒ ዓወት እውን እንተኾነ ኣብታ ሃገር ብቀዳማይ ደረጃ ስራዓ ክልተ ክለባት ዝምድና አንጭዋን ድሙን እዩ ከም መርኣያ ናይዚ ኸኣ ደገፍተን ሕድሕድ ኣብ ምጽራፍ ምዝልላፍን ምትሕርራቕን ምስ ተጸምድዮም ካብቲ ማልያ ዘይብሉ ሓያሎ ክስታት ንሓደ ኣብ 2009 ዘጓነፈ ፍጻሜ ከነዘንቱ ስቲዋርት ስላንድ ስሙ ወዲ 39 ዓመት ደጋፊ ማንቸስተር ዩናይትድ ምስ ክልተ ደገፍቲ ሊቨርፑል ኣብ ካንኩን ዝተባህለት ናይ ሜክሲኮ ከተማ ተራኺቦም እዞም ናይ ዕረፍቲ ጊዜኦም እናተዛነዩ ንኽሕልፉ ናብ ላቲን ኣሜሪካ ዝተጓዕዙ ኣፍቀርቲ ስፖርት ብዕላል ደገፍቲ ናይተን ክልተ ተጻይ ዝኾና እንግሊዛውያን ክለባት ከም ዝኾኑ ስለ ዝተረዳድኡ ከም ንቡር ንኹዕሶ መልኪቶም ኣዕሊሎምን ዳርጋ ናብ ባእሲ ዘምርሐ ትርር ዝበለ ክትዓት ኣካይዶምን ብድሕሪ እዚ ኩሎም ናብ ሃገሮም ምስ ተመልሱ ንስላን ኢማ እተባህለት ኣብ ስኮትላንድ ትነብር ጓል ኣንስተይቲ ኣብ ማሕበራዊ ሚድያ ፌስቡክ ናይ ምሕዝነት ሕቶ ልኢኻትሉ ስላን ድማ ነቲ ሕቶ ድሕሪ ምቕባሉ ምስ ኢማ ክዕልል ጀሚሩ ኣብ መንጎ ሲላንን ኢማን ጀመረ ርክብ ካብ ግዜ ናብ ግዜ እናሞቖን እናደልደለን ከይዱ ናብ ጾታዊ ዝምድና ስለ ዝማዕበለ ድሕሪ ሓደ ወርሒ ቢሉ ዝኸውን ግዜ ኢማ ስላን ካብ እንግሊዝ ናብ ስኮትላንድ ክመጽእ እሞ ብኣካል ንኽራኸቡ ዕድመ ኣቕሪባትሉ ስላን ነቲ ዕድመ ብሓጎስ ብምቕባል ንመኪንኡ ነዳዲ መሊኡ ጥዕናኣ ኣረጋጊጹን ካብ እንግሊዛዊት ከተማ ሼፌልድ ተበጊሱ ናብ ስኮትላንዳዊት ከተማ ኣበርዲን ንኽበጽሕ ጉዕዙ ሄይሉ ጀሚሩ ልዕሊ 620 ኪሎ ሜትር ተጓዒዙ ድማ ኣብ ቦታ ቆፀራ በፂሑ እታ ክረኽባ ዝመፀ ጓል ኣንስተይቲ ኣብ ቦታ ቆፀራ እኳ እንተዘይጸንሓቶ ብመንገዲ ሓፂር ጽሑፋዊ ናይ ቴሌፎን መልእኽቲ ማለት ኤስኤምኤስ ግን ኣብ ስራሕ ከም ዘላን ስርሓ ወዲኣ ክሳብ ትመጽኻ ብዓቕሊ ክጽበያ ከም ዘለወን ሓበረቶ ንኢማ ክረክብ ኩቱር ህንጢነት ተሓዲሩ ዝመፀ ስላን ነታ ሓዳስ ኣፍቃሪቱ ክጽበ ካልኢት ብካልኢት እናተተኻኽአ ሓለፈ ካልኢታት ንደቓይቕ ንሰዓታት ወሲዶም ከኣ 3 ሰዓትን ፈረቓን ብዋዛዋዛ ሃፈፈ ብድሕሪ ዝተጠቕሰ ግዜ ተንቀሳቓሲ ቴሌፎን ስላን ኣዳያት እሞ ስላን ንመቐበሊ ሞልጎም ናይታ ቴሌፎን ጠዊቑ ሃለው በለ ኣብ እዝኑ ድማ ድምፂ ሰሓቕ ናይ ክልተ መንእስያት ኣተዎ እቶም መንእስያት ምቕጻል ብናይ ስኮውስ ላህጃ እስከ ፍለጠና ኣብ ሜክሲኮ ተራኺብና ነርና ዘኪርካናዶ ስትዋርት ዝብል ሕቶ ወርወሩ ስኮውስ ኣብ ከተማ ሊቨርፑል ዝነብሩ ህዝቢ ዝጥቀምሉ ላህጃ ናይ ቋንቋ እንግሊዝ እዩ ስላን ድማ እወ ብምባል መለሰ ንሶም ድማ በል ሕርሕራይ ጌርና ተጻዊትናልካ ኢና ኢማ ትበሃል ጓል ክትመጸካ ይትጸበ ብምባል ብጓሂ ኮምቲሮሞ እቶም ክልተ ደገፍቲ ሊቨርፑል እዚ ኩሉ እከይ ግብሪ ገይሮም ከይኣኽሎም ነቲ ፍጻሜ ብዝርዝር ብምቕዳሕ ድምፂ ስላን ኣሰንዮም ኣብ ማሕበራዊ ሚድያ ክዝርግሕዎ ብምኻሎም እቲ ግዳይ ናይ ላግፂ ዝኾነ ደጋፊ ዩናይትድ መስሓቕ መላእ ደገፍቲ ሊቨርፑል ኣብ ርእሲ ምዃኑ ኣብ ልዕሊ ሓዳሩ ምስ ካልእ ጓል ኣንስተይቲ ጾታዊ ዝምድና ከምስርት ብምህንጣይ እውን ብበዓልቲ ቤቱ ቀይሕ ካርድ ተዋሂብዎ እዩ ብሰሪ ዝውዲት ሓዳሩ ዝሰኣነ ስቲዋርት ሲላን ንጋዜጣ ሼፌል ስታር ኣብ ዝሃቦ ቃል ኣብ ፌስቡክ ንልዕሊ ሓደ ወርሒ ብጽሑፍ ስለ ዘዕለልና ኢማ ናይ ባሕቂ ሰብያ ትመስለኒ ነይራ ዘጠራጠር ምኽንያቱ እውን ኣይነበረንን
9 ሰዓታት ዝኣክል ተጓዒዘ ክኣክል ተወሳኺ 3 ሰዓትን ፈረቓን ሙሉእ ተገቲረ ንኽጽበ ስለ ዝቐሰቡኒ ነቲ ኩነታት ኣዝዩ ዝኸፍአን ዘጉህን ይገብሮ ናብ ከተማታት ማንቸስተር ሊቨርፑል ወይ ሊድስ ምጻእ ኢሎምኒ እንተዝነብሩ ብዙሕ ኣይምጓሃኹን ከም ተራ ዋዛ ምተቐበልኮ ነይረ ክሳብ ኣበርዲን ክጎቱን ግን ናይ ብሓቂ ጭካነዩ ብምባል ኣማሪሩ ለፕሮፌሰር ወይ ከዓ መምህር ብዝብል ቅጽል ስም ዝፍለጥ ፈረንሳዊ ኣርሰን ቬንገር ካብ 1996 ክሳብ 2018 ንክለብ ኣርሰናል ን22 ዓመታት መሪሑ 17 ዓበይቲ ጽዋዓት ዝዓተረ ሓደ ካብ ብሉጻት ኣሰልጠንቲ ፕሪምየር ሊግ ዓዲ እንግሊዝ እዩ እዚ ንብዙሓት ንኣሽቱ ከምኡውን ኣመና ተፈላጥነት ዘይነበሮም ተጻዋቲ ካብ ታሕቲ ኣበጊሱ ብደረጃ ዓለም ንኽፍለጡ ዘኽኣለ ኣሰልጣኒ ብሰሉስ ንግጥም ኣውዲቕካ ምሕላፍ ሻምፒዮንስ ሊግ ኤውሮጳ ክለባት ባርሰሎናን ፓሪስ ሳን ዠርማን ክግምግምን ክትንትንን ኣብ ስቱድዮ መደበር ቴሌቪዥን ቢኢን ተረኺቡ ነይሩ ኣብ ዕላሉ ድማ ነቲ ኣብቲ ምሸት ኣብ ልዕሊ ባርሰሎና ሃትሪክ ሰርሐ ፈረንሳዊ ኣጥቃዓይ ክሊያን ምባፔ ኣብ 2017 ናብ ኣርሰናል ንኸግዕዞ ምእንታን ኣብ ቤቱ ብምኻድ ከም ዘዘራረቦን እቲ ተጻዋታይ ምስ ክለብ ሞናኮ ንተወሳኺ ዓመታት ክጸንሕ እንተዘይውስን ነይሩ ብዘይወላ ሓንቲ ገንዘብ ከፈርሞ ተኽእሎ ከም ዝነበሮን ገሊጹ ብዘይካ ዝቨንገር ንክርስቲያኖ ሮናልዶ እውን ኣብ ኢዱ ንኽእትዎ ኣብ ድርኩኺት በፂሑ ከም ዝነበረ እንተኾነ ግን ንኣሰልጣኒ ማንቸስተር ዩናይትድ ሰር ኣሌክስ ፈርግሰን ተሓጋጋዚኡ ዝነበረ ፖርቱጋላዊ ካርሎስ ኪሮዝ ኣብ ውዱእ ሰዓት ኣብ መንጎ ኣትዩ ናብ ማንቸስተር ዩናይትድ ንኽመጽእ ከም ዘእመኖን ኣውኪኡ ቬንገር በብግዚኡ ከም ዝገለጾ ብርክት ዝበሉ ተጻዋቲ በብዝተፈላለየ ምኽንያታት ኣብ ሕቕፉ ካብ ምእታው ኣምሊጦሞ እዮም ወሬ ከም ዝላታን ኢብራሞቪችን ያያቶረን ዝኣመሰሉ ተጻዋቲ ማልያ ኣርሰናል ለቢሶም ልምምድ ኣካይዶምን ናይ ፈተነ ግጥማት ኣሰላሲሎምን እዮም ክርስቲያኖ ሮናልዶ ንባዕሉ ኣብ ስታድየም ክለብ ኣርሰናል ዝነበረ ሃይበሪ ዑደት ኣካይዱን ስሙ ዝተጻሕፎ ማልያ ካብ ቬንገር ተቐቢሉ ነይሩ ቬንገር ዝሓለፈ ሰሉስ ከብርሆ ከም ዝፈተነ ከም ዝኣመሰለ ታሪኻት ኣብ ነብሲ ወከፍ ክለብ እኳ እንተሃለወ ዝርዝር ኣስማት ናይቶም ንዕኡ ንስክላ ዘምለጥዎ ድሒሮም ኣዝዮም ብሉጻት ዝኾኑ ተጻወቲ ግን ኣዝዩ ነዊሑ ገለ ካብኦም ንምጥቃስ ዝኣክል ካብ ሓለው ትልዳት ከም ኢጣልያዊ ጂያን ሉዊጂ ቡፎን ካብ ተኸላኸልቲ ከም እስጳኛዊ ጀራርድ ፒኬይ ቤልጅማዊ ቪንሰንት ካምፖኒን ፈረንሳዊ ራፋል ቫራንን ካብ ኣከፋፈልቲ ከም ፈረንሳውያን ክላውድ መካለሌ ኔጎሎ ኮንተን ፖል ፖግባን ብራዚላዊ ሮናልዲኒዮ ኣይቮርያዊ ያያቶሬ ካብ ኣጥቃዕቲ ከም እንግሊዛዊ ጃዶን ሳቶች ፈረንሳዊ ክሊያን ምባፔ ኣርጀንቲናዊ ሊዮኔል ሜሲ ፖርቱጋላዊ ክርስቲያኖ ሮናልዶ ኣይቮርያዊ ዲደር ድሮግባ ካሜሩናዊ ሳሙኤል ኤቶ ኡራጋዊ ሉዊስ ስዋረዝ ሽወደናዊ ዝላታን ኢብራሞቪችን እንግሊዛዊ ጂሚ ቫርዲን ዝኣመሰሉ ተጻወቲ እዮም ብመሰረት መርበብ ሓበሬታ ቦናስ ፋይንደር ኣብ ዝሓለፈ ሰሙን ዘርግሖ ሓድሽ ሓበሬታ ፖርቱጋላዊ ኣጥቃዓይ ክለብ ጁቬንቱስ ክርስቲያኖ ሮናልዶ ኣብ ማሕበራዊ ሜድያ ኢንስታግራም ካብ ሓንቲ ልጥፎ ወይ ከዓ ፖስት ብቐዳምነት እቲ ዝለዓለ ገንዘብ ኣታዊ ዝገብር ስፖርታዊ ምዃኑ ተፈሊጡ ብሓፈሻ ኣብ ኩሉ ዓውድታት ማሕበራዊ ሜድያ ልዕሊ ፍርቂ ሚልዮን ሰዓብቲ ዘለዎ ሮናልዶ እዚ ቁፅሪ እውን ካብ ዓለም ብብዝሒ ሰዓብቲ ኣብ ቀዳማይ ደረጃ ኮፍ ዘብሎ ኮይኑ ኣብ ኢንስታግራም ሓንቲ ስእሊ ኣብ ዝልጥፈሉ እዋን ብገምጋም 1.25 ሚልዮን ዶላር ይሓፍዝ ኣብ ኢንስታግራም ካብ ዝግበር እንኮ ልጥፎ ብዝርከብ ዝለዓለ ካብ ካልኣይ ክሳብ 10 ደረጃ ዝተሰርዑ ስፖርታውያን ምስ ንረኻ ካልኣይ ኣርጀንቲናዊ ኣጥቃዓይ ክለብ ባርሰሎና ሊዮኔል ሜሲ $875,000 ሳልሳይ ብራዚላዊ ኣጥቃዓይ ክለብ ፓሪስ ሳን ዠርማ ኔይማር $705,000 ራብዓይ ኣሜሪካዊ ተጻዋታይ ኩዕሶ ሰኪዔት ክለብ ሎስ አንጀለስ ሌከርስ ሌብሮን ጄምስ $380,000 ሓምሻይ እንግሊዛዊ ተጻዋታይ ክለብ ማንቸስተር ዩናይትድ ሪያል ማድሪድን ፓሪስ ሳን ዠርማን ዝነበረ ዴቪድ ቤካም $317,000 ሻድሻይ ኮሎምቢያዊ ኣካፋሊ ክለብ ኤቨርተን ሃምዝ ሮድሪገዝ $226,000 ሻብዓይ ፈረንሳዊ ኣጥቃዓይ ክለብ ፓሪስ ሳን ዠርማ ኪሊያን ምባፔ $225,000 ሻምናይ ሽወደናዊ ኣጥቃዓይ ክለብ ኤሲ ሚላን ዝላታን ኢብራሞቪች $225,000 ታሻዓይ ብራዚላዊ ተኸላኻላይ ክለብ ሪያል ማድሪድ ማርሴሎ $224,000 ዓስራይ ድማ ዌልሳዊ ኣጥቃዓይ ክለብ ቶተናም ጋረዝ ቤል $212,000 እዮም ሰኔጋላዊ ኣጥቃዓይ ክለብ ሊቨርፑል ሳዲዮ ማኔ ሓንቲ ኣብ ፈረንሳ ትርከብ ናይ ኩዕሶ እግሪ ጋንታ ንኽምውል ኣብ ምዝራብ ከም ዝርከብ ተቓሊሑ እታ ማኔ ንኽምውላ ተበጊሱ ዘሎ ጋንታ ቦርዥ ስማ ኣብ ናሲዮናል 2 ዝተባህለ ከም 4ይ ዲቪዥን ክቝጸር ዝኽእል ሊግ እትነጥፍ ክለብ እያ ኣማሓዳሪ ከተማ ቦርዥ ያን ጋሉት ምስ ጋዜጣ ሌቤሪ ሪፐብሊካን ኣብ ዝገበሮ ቃለ መጠይቕ እቲ ንምውላታ ክለብ ኣመልኪቱ ምስ ማኔ ተጀሚሩ ዘሎ ርክብ ዕቱብ ከም ዝኾነ ኣገንዚቡ ንሱ ኣብ መግለጺኡ እቲ ጀሚርናዮ ዘለና ርክብ ኣቦቱ ኣሎ ነዚ ኣብዚ እዋን እዚ ኣጋጢሙ ዘሎ ምስሕፋሕ ሕማም ኮቪድ-19 ኣብ ግምት እቲኻ እቲ ተበግሶና ክዕወት ድዩ ዋላ ኣይፋልን ዝፈልጦ ነገር የለን ብሕጂ ዝርአ እዩ
ክብሎ ዝደሊ ነገር ትረአሃልዩ ግን ሕማም ኮሮና ቫይረስ እንተዘይህሉ ነይሩ ማነ ብርግጽ ድሮ ናባና መጺዩስ እትርክብና ኣዝዩ ሰጊሙ መሃለወ ነይሩ ብምባል ኣብ ዓወት ናይ ተበግሶ ልዑል ተስፋሕ ዲሩ ከም ዘሎ ኣነጺሩ ኣሜሪካዊ ተጓሳጣይ ፍሎይድ ሜይዌዘር ኣብ ስፖርታዊ ህይወቱ ካብ 1996 ክሳብ 2017 ዓ.ም 50 እዋናት ተጓሲጡ ኣብ ዝኾነ ይኹን ግጥም ከይተሳዕረ በጃኢዱ ወይ ከዓ ጓንቱ ሰቐለ ሰብ እዩ ካብዚ 50 ኣብቲ 27 ፀወታታት ንመጋጥምቱ ኣብ ባይታ ብምስጣሕ ዝተዓወተን 15 ድማ ኣዝዮም ዓበይቲ ክብርታት ዝለበሰን ሜይዌዘር ካብ ዓውዲ ስፖርት መኸተ ጉስጢ ብሓፈሻ 1.67 ቢልዮን ዶላር ኣታዊ ከም ዝረኸበ ይንገረሉ ወትሩ ማእልያ ዘይብሉ ጥማራት ገንዘብ ኣብ ቀድሚኡ ገቲሩ ስእሊ ከትርፍባ ዝብሎ ወዲ 43 ሜይዌዘር ምዝን ምስ ሓሻሺ ዝኾነ ባህርያቱን ብዝተተሓሓዘ ምኽንያት ማኒ ወይ ከዓ ገንዘብ ብዝብል ቅጽል ስም ዝፍለጥ ያያ ዝተባህለት ውላዱ ንሜይዌዘር በዓልቲ ቤቱ ንኣሜሪካዊ ራፐር NBA ያንግቦያ እዞም ክልተ መጻምቲ ኣብ ዝሓለፈ ወርሒ ኬንትሬል ጁኒየር ዝተባህለ ቆልዓ ብምውላዶም ሜይዌዘር ኣብ ባሕጎ ክኸውን በቂዑ ንወዱ ጋሉ ንምሕንቃቕ ግዜ ዘይወሰደ ማኒ ነዘን 5 ሳምንታት ጥራይ ዕድመ ዘለዎ ዕሸል ኣብ ዝሓለፈ መዓልታት 32,000 ፓውንድ ተውፅእ ኣልማዛዊት ሰዓት ከም ዝገዝኣሉ ተፈሊጡ 32,000 ፓውንድ ንሜይዌዘር ከም ሓንቲ ጠብታ ኣብ ውቅያኖስ ትኹን ዳ እምበር ሓንቲ ሰዓት ኣብ ግንቦኢድ ሓደ ግንዛቤ ናይ ሰዓት ዘይብሉ ወዲ 5 ቀነ ህፃን ተኣሲራ ግን እንታይ ያ ክትባቑጥ ንብዙሓት ከይገረመ ኣይተረፈን ሜይዌዘር ኣብ ዝሓለፈ ወርሒ ሰነ ናይ 2020 ብሓፈሻ 20 ሚልዮን ፓውንድ ዝዋግአን 401 በልማዝን ወርቅን ዝተሰርሓ ዝተፈላለያ ውቁባት ሰዓታት ንደገፍቱ መንገዲ ማሕበራዊ ሜድያ ቀልዕ ገይሩ እዩ ኣብቲ እዋን ድማ ንሓደ ወርሒ ዝኣከል ንኽዘናጋዕ ክገይሽን ከሎ ምስኡ 30 ናኢድ ሰዓት ከም ዝመላእን ኣብ ነብሲ ወከፍ መዓልቲ ከዓ ሓዳስ ሰዓት ከም ዝኣስርን ገሊጹ ነይሩ ወላዲቱ ንወናኒ ምትሃታዊ ጥበብ ኩዕሶ እግሪ ብራዚላዊ ሮናልዲኞ ኣብ ዝሓለፈ ሒደት መዓልትታት ዓሪፈን እዘን ጓል 71 ዓመት ዶና ሚጉዌልና ዝተባህላ ኣደ ብሕማም ኮሮና ቫይረስ የን ዓሪፈን ወይዘሮ ሚጉዌሊና ኣብ ዝሓለፈ ወርሒ ታሕሳስ 2020 በቲ ክሳብ ሕጂ ልዕሊ 2.46 ሚልዮን ሰባት ቀዚፉ ዘሎ ናይ ዘመና ሕማም ኮቪድ-19 ድሕሪ ምልካፈን ንዝሓለፈ 2 ወርሕ ኣብ ሆስፒታል ከተማ ፖርቶ ኣሌግሬ ሕክምናዊ ኣልያ ክግበረለን ጸኒሑ ካብ ብርክት ዝበለ ስድራ ቤት ስፖርት ናይ ሓዘንን መጸናንዒ መልእኽትን ዝቕበል ዘሎ ሮናልዲኞ ነሞት ወላዲቱ መልኪቱ ዛጊት ዝኾነ ይኹን መግለፂ እኳ እንተዘየውፅአ ንመለለይ ስእሊ ማህደር ፌስቡክን ኢንስታግራሙን ግን ምልክት ሓዘን ብዝኾነ ጸሊም ሕብሪ ተኪዎ ኣሎ መዚ ብዝተኣሳሰረ ዜና ኣቦኡ ነጥቃዒ ክለብ ማንቸስተር ዩናይትድን ማንቸስተር ሲቲን ዝነበረ ኣርጀንቲናዊ ካርሎስ ቴቨዝ ሴጎንዶ ራይሞንዶ ቴቨዝ ብተመሳሳሊ መንገዲ ብሕማም ኮሮና ቫይረስ ህይወቶም ከም ዝሰኣኑ ካብ ኣርጀንቲና ዝወፁ ዘለዉ ሓበሬታታት ኣረጋጊጾም ሞት ናይዞም ከም ወላዲኡ ኮይኖም ዘዕበይዎ ኣቦ ሰምዐ ቴቨዝ ተማሊ ጋንቱ ክለብ ቦካ ጁኒየርስ ምስ ክለብ ኔወል ኦልድ ቦይስ ንዝነበራ ገጥም ኣቋሪጹ ኣብ ሓዘን ንምቕማጥ ናብ ከተማ ቦነስ ኤረስ ኣምሪሕሎ ንካርሎስ ቴቨዝ ሰብዓትኑ ዝብጽሕዎ ሴጎንዶ ቴቨዝ እቲ ወዲ 37 ዓመት ተጻዋታይ ገና ኣብ ማህፀን ኣዲኡ ከሎ ወላዲቱ ብምማታ ካብ ዕሸሉ ኣትሒዞም ከም ዘዕበይዎ ይንገር ቀዳማይ እግሪ ግጥም ኣውዲካ ምሕላፍ ውድድር ሻምፒዮንስ ሊግ ኤውሮጳ ሎምን ጽባሕን ክቕጽል እዩ ብመሰረት ተሰሪዑ ዘሎ መደባት ሎሚ ሰዓት 11 ምሸት አትሌቲኮ ማድሪድ አንጻር ቸልሲ ላዚዮ አንጻር ናይ ዝሓለፈ ዓመት ሻምፒዮን ባየር ሙኒክ ጽባሕ ረቡዕ ድማ ብተመሳሳሊ ሰዓት አትላንታ አንጻር ሪያል ማድሪድ ቦሩሲያ ሞንሸንግላድባሽ አንጻር ማንቸስተር ሲቲ ክጻወታየን ዝኸበርኩም ተኸታተልትና ንሎሚ ሰውልስ ኣዳሊናልኩም ዝነበርና መደብ ስፖርት ተፈጺሙሎ ዝመጽ ሰሙን ብኻልእ ትሕዝቶ ክሳብ ንራኸብ ንኹልና በብዘለናዮ ሰላም እንጥዕና ንምነ